ሰላም ሰላም ይሕዋተይ እንኳዕ ብድሓን መጻኹም ሰናይቲ ኣምሳ ከም ዘለኹ ኣብ ዝተፈላለየ ኩርናዓት ናይ ዓለም ኮንኩም መደባትና ዝከታተሉ ከምኡ ከዓ ብምክንያት ናይ ኣውደ ኣመት ንኩልና ምእመና ክርስትና ርሑስ ኣውደ ኣመት እንዳተመነና ኣብ ዝተፈላለየ ቦታ ኮንኩም ከዓኒ ኣብ ሽግር ኣብ ኩናት ብዙሕ ናይ ዓለም ሽግራት እትሓልፉ ዘለኹም ከዓኒ እግዚኣብሄር በዚ ትንሳኤኡ ንኩልና ብፍላይ ንዓኹም ማለት እዩ ቶም ኣብ ሽግር ዘለኹም ካብ ፀበባኹም ከውፃኩም ንምነ ማለት እዩ። ሎም ማዓንቲ በዚ ከም ዝተርእይዎ ብምክንያት ናይ ኣውደ ኣመት ምድላዋት ነይሩና ኣብ ገዛና እቲ ዘይተርፍ ምሳሕ ትሰርሕ ስጋ ገለመለ ነይሩ ናባኹም ሸር ክነብሎ ኢና ምሳና ከዓ ፅንሐ ይኹም እምበር ንግሆ እቲ ኣውደ ኣመት መዓልቲ ኢና ንሕና ኩሉ ሰሪሕናዮ ወላ ሓንቲ ነገር ሰሪሕናዮ ሓደርናን ንግሆ ተስአ ፑዲን ኣዳለየ ማለት እዩ ድሕሪ መግቢ ዝብላዕ ማእታን ዝሕል ክብለልና ማእታን ንግሆ የ ሰሪሐ ዮ ንዕኡ ዓቐን ኣለዎ 300 ሚሊ ሊተር ፀባ ጌርካ ውቕዓዮ እዩ ዝብል 3 ሚሊ ሊተር ዝሑል ፀባ ጌይራ ሕጂ ኣውየ እቲና ብናይ ማሽን መጉዒት ጌርና ክንወቕዖ ኢና። እዚ ጎማ ተጠቂመሉ ደሎ ከዓነ ኣበይ ናይ ዓቐን ትገብር ገለ ቁፅርታት ስለ ዘለዎ ኣብታ 300 ክሳብ ትበፅሕ ፀባ ጌይረ እታ ፑዲን ከዓ ብምልእታ ኣባ ይግምፅላ ኣለኹ። ፑዲን ቫኒላ ሽሜክት ዘለዎ ቫኒላ ስኳር ዘለዎን ከምኡ ከዓኒ ናይ ቸኮላደን ቀሪብ ኣለኹ። መጀመርታት ቫኒላ ሃሪመዮም ሳሃርሙናዮ ከምዚ ኢሉ ክሬም ዝቕየር 3 ደቂቕ ክሮሞ እዩ ዝብል ፅሑፍን ስእልን ይሕብረና እዩ። ብጣዕሚ ንፁር እዩ። ከምዚ ኢሉ ክሬም ምስ ተቐይረ ከዓኒ ኣብቲ ኩባያና ንግምጥሎ ማለት እዩ። ኣነ ሕጂ 2 ሓባኤ ቀሪበ ዘለኹ ደቀይ ምስ ማለት ምስራሕ ከሊኦምኒ ተሃዊኹም ክበልዕዎ ኢሎም ድሓር 3 ፑዲን ገይረ ማለት እዩ። እቲ ዓቐን ከም ብዝሒ ስድራና እተተጠቀምና ዝበለፀ እዩ። ዋላ ሓንቲ እውን ክንገብር ንኽእል ኢና እንተደ ውሑዳት 2 ሰብ 3 ሰብ እንተኮይና ብዙሓት እንተኮይና ግን 2 ፓኬት ወይ ከዓ 3 ፓኬት ከከም ዓቕምና ንገብር ማለት እዩ። ኣነ ሕጂ 3 ገይረ ከማን 2 ይኣኽለኒዩ ኢለ መሊሰ ከዓኒ ምስ ሃወኹኑ ከዓኒ ነታ ሳልሰይቲ መሊሰ ገይረያ ማለት እዩ። እቲ ዝበለፀ ኩሉ ብሓንሳብ ክትሃርሞ እዩ ነይሩ ግን ከምኡ ዝገብሩኒ ኣይመሰለንን ኣዳልዮ ብስራእዩ ንኸዓኒ ብጣዕሚ ተሃዊኹም ክበልዕ ኢሎም 3 ፑዲን ገይረ ማለት እዩ። ሕጂ ኣብ መወዳእታ ከዓኒ እትያ ዘላትኒ ናይ ቸኮላደ ፑዲን ሃሪ መንዓ ከዓኒ ብጎኒ ክእትወ ፅቡቅ ቅርፂ ክሕዘለይ ማእታን ብጎኒ ክንገብሮ ኢና። እዚ ፑዲን ከምዚ ደዘርት ጥራይ ንበልዓሉ ማለት ኣይኮነን ዋላ ኣብ ኬክ ክንሰርሖ ንኽእል ኢና። ቅድሚ ሕጂ ተሪእኽናኒ ቶርታ በዚ ጌርና ሰሪሕና ነርና ዘ ሽላግዛ ናይ ሓዊስና ማለት እዩ ክሬም ሓዊስና ሰሪሕናሉ ነርና። ቶርታ ክትሰርሓሉ ትኽእል ኢኻ ኣብ ኩባያ ከምዚ ጌርካ ክትበልዖ ድሕሪ መግቢ ከዓኒ ብጣዕሚ ክጥዕም ማለት እዩ። ብፍላይ ደቅና ከዓኒ ኣብ ገዛ ዝወፁሉ ግዜ ማለት ኣብ ዳ ህፃናት ገለ ድሕሪ መግቢ ስለ ዝበልዑ ንሕና ክነዳልወሎም ከለና ብጣዕሚ ደስ ዝብሎም ከም ልምዲ ማለት እዩ። ንሕና ብዙሕ ከምዚ ኣብ ገዛ ኣይንሰርሕን ኢና ግን ፅቡቅ እዩ ክሰርሓሎም ንዕኦም ኹን ዋላ ንዓና ዝበለፀ እዩ። ሕጂ ከምዚኣ ትሪእዋ ነታ ቸኮ ከዓኒ ብጎና የፍሲሳ ኣለኹ ፅቡቅ ቅርፂ ዝሕዝ እንተደሊና ዝኾነ ፍሩታ ተወሳኺ ብልዕሊ እዩ ክንገብረሉ ንኽእል ኢና። ከምዚ ጌርና ጥራይ ንጎድፎ ማለት ኣይኮነን እንተዘይደሊና ከዓኒ ከምዛ ደለዋዊን ክንጎድፎ ንኽእል ኢና። ሕጂ ኩሉ የዳልዎ ኣለኹ ኣነ ተሓሊፍኒኻ እንዳፀራረኹ ገለ ኩሉ ኣብ ንመልኦ ድሓር ኣብ ፍርጅ ንእትዎ ቀጥታ ክንበልዖ ውን ይከኣል እዩ ግን ዝሕል ተኢሉካ ዝያዳ ዝመቀረ ማለት እዩ። ድሕሪ ምሳሕ ስለ ዘደለናያ ንሕና ሕጂ ንጎየ ደሎ በኣና ድሕሪ ምሳሕ ስለ ዝኾነ ክሳብ ናይ ምሳሕ ግዜ ኣብ ፍርጅ ክእትዎ እየ። ኣብ በረድ ፍርጅ ዘይኮና ከዓኒ ኣብቲ ኖርማል ናይ ታሕቲ ምሻሎ ኣብኢና ንገብሮ። ኣብ በረድ ከይነእትዎ ኣብ በረድ ተእቲናዮ ጠቕላላ በረድ ክቕየር እዩ ቁሩብ 1 ሰዓት ተፀኒሑ። እዚ ግን ነዊሕ ክፀንሕ ስለ ዝኾነ 4-5 ሰዓት ክሳብ ናይ ምሳሕ ግዜ ኣብቲ ኖርማል ኣብ ታሕቲ ኣብኢና ንገብሮ። ከምዚ ትሪእዎ ፑዲን ደዘርት ብጣዕሚ ክፅበ ማዓት ኮይኑ ኣሎ ኣብ ፍርጅ ክእትወ ከም ዝበልክኹም እንተደሊኹም ፍሩት ብላዕሊ ግበረሉ ዝኾነ ብሽኮት ዋላ ቆራሪስና ክንገብረሉ ንኽእል ኢና። ብቐሊል ዝግሊ ክንሰርሕ ኢና ናይ ስጋ ብዕራይ ማለት እዩ መቲር ኣለኹ
ሌላ ሰው ደኝ ትምህርት ዮላንዳ ስፒለን ግባራ ንዒ ኣብቲ ኣብቲ ምስጥርጥር ትብላ ፀኒሕ ኽን ንዒ ስኻ ሓግዜ ና ሓግዜ ኽዲ ናብ ዝጠምቱ ኩላ ናብ ዝጠምቱ እዚያ ቪድዮ ኣውደ ዓመት ዝሓለፈት ኢና ባኹም ዘብላ ዘለኹ ብዙሕ ይቕሬታ ኣብዚ ናይ ኣውደ ዓመት ብዙሕ ፕሮግራም ነይርኒ ከምኡ ከዓኒ ከምዚ እንታይ ከቅርበልኩም ኢለውን ሓቲተ ነይረ ይቐኒለይ ከዓ ክብረት ሂብኩም ከምዚ ኣዳልውልና ዝበልኩምኒ ካብ ልቢ የቕሬታ ደዶም ግ ከቕርበየቲ ዝበልኩምኒ ኩሉ ኣዳልዮ ብምክንያት ናይ ኣውደ ዓመት ማለት እዩ ግን ከምዚ ኩልና ዘለናዮ ማለት ብፍላይ ተናዶ ቆልዑት ትርዳኣለ ይኹን ቆልዑት ኣብ ገዛ ብምህላዎም ብጣዕሚ ከም ቀደመይ ቪድዮ ውን ኣየውርድን ዘለኹ ብጣዕሚ ዝሒለ ኣለኹ እቲ ምክንያት ካኒ ቆልዑት ኣብ ገዛ ስለ ዘለው ብጣዕሚ ከቢድኒ ኣሎ ንዕኦም ኮፍ ኣቢለ ቪድዮ ከዳሉ ገለ ኣይክእልኒ ኪንደር ጋርተን ብጣዕሚ ድሕግዘኒ ነይሩ ንግሆ ንዕኦም ኣብፅሐ ስራሐይ ይሰርሕ ነይረ ማለት እዩ ዝደለኽዎ ቪድዮ የዳሉ ነይረ ሓሳበይ ይገልፅ ነይረ ማለት እዩ ሕጂ ግን ሓሳበይ ክገልፅ ኣይክእልን ዘለኹ ብዙሕ ይቕሬታ ይሓትት ከምዚ ረኣኹምኒ ቀመማት ኣዳለየ ኣለኹ ኣብዚ ብጣዕሚ ነቲ ፀብሒ ክጥዕም ማዓት እዩ ዝገብሮ ፀብሒ ኣነ ብዘይኮም ኣይሰርሕ ነ ብፍላይ ውራያት ክኸውን ከሎ ኣብዚ ገይረዮ ዘለኹ ከዓኒ ኣዝማሪኖ ፃዕዳ ሽጉርቲ ከምኡ ከዓ ጅንጅብል ኩሉ ብሓንሳብ ምስተመተረ ባዝሊ ከ ኣለዎ ባዝሊኩም ከ ኣለዎ ኩሉ ኣርባዕትኡ ብሓንሳብ ምስተመተረ ፍሉይ መቐረት እዩ ዝህብ ብጣዕሚ ኣዝዩ ፍሉይ መቐረት እዩ ዘለዎ ምስቲ ሽጉርቲ ከዓ ንቕለዎ ብዝያዳ ክምቅረልና ከምዚ ሪኦ ከዓኒ ኣብ ካንሸሎና ያ ዘለና ከም ተፀበናይ ኣይኮነን ፅቡቅ ኩነታት ኣየር ቀኒስ በቃ ኣብ ኣውደ ዓመት በፂሑ ቁሪ ገይሩ ጃኬት ጉልፎ ገለ ጌርና ኣለና እቲ ካንሸሎና ከዓኒ ብድሕሪ ገዛና እዩ ዘሎ እዚ ደለናዮ ሕጂ ብኬለር ጌርና ብእንታይ ድበሃል እዚ ኣንደርግራውንድ ምሻሎ ገዛ መክዚን ብኡ ጌርና ወፂና ናብቲ ካንሸሎ ኢና ነብል ዘለና ብጣዕሚ ክፅበ ማለት እዩ ቆልዑት ብፍላይ ሕጂ ምዚ ኣብዚ ገዛ ዘለዎ ከዓኒ ኣብኡ ሓንሳብ ይፃወት እዮም ሒዝናዮም ንወፅእ ማለት እዩ
Thank you.
ዝበልሓኒ ይግድብ ዝስ ሕጂ ከም ስርእዎ ኣብ መወዳእ ገፅና ኢና ኣፀብሐ ይወዲ ኣላ ከምኡ ከዓ ስጋ ክንጠብሶ ፀንሓና ውን ወዲ ኢና ከም ኣዝርቕ ኣቢልና ኢና ጠቢስናዮ ከም ምርጫካ እዩ እንተደኣኒ ልምልም ዝበለ ተደሊና ቀልጢፍና ንገድፎ ወዳይ ከምዚ በቃ ንክፅ ኣቢልና ኣፅቡ ገይሩ ክሳብ ዝበስል እቲ ኣብ ዝተጠቀምናሉ ቀመማት ከዓ ኩሉ ኣብ ታሕቲ ክፅሕፈልኩም እዩ ኣብ ገዛ ምስኣተና ከዓኒ ሰላጣ መሕወስታ መባልዕቲ ጌርና ከምኡ ከዓኒ ፃዕዳ ዘውዘ ክሰሪሐ ከም ስርእዎ ብናይ ቃንጥሻ ዝተዳለወ ብዙሕ ዓይነት ኣለ ብብዙሕ ዓይነታት ዝተዳለወ ኣነ ሕጂ ናይ ቃንጥሻ ዝተዳለወ ወሲደ ኣለኹ ፃዕዳ ፀብሒ እዩ ክኸውን ነቲ ስጋ ገለ መባልዕቲ ብጣዕሚ የመቁረይ ፅቡቅ እዩ ዝገብሮ ብላዕሊ ድተጠብሰ ስጋ የቕሬታ ብልዕሊኡ ክነፍስሶ ኢና ነዚ ፀብሒ ፅቡ ገይሩ ተክቲ ኮይኑ ምስ ፈሊሐ ከዓኒ ዛምንእሸይ ፀሓል ዘላ ትርእዋ ከምዚ ይመስል ይኸውን ኣብ ልዕሊኡ ኣፍሲስና ከዓ ንምገቦ ንቀደም በሉ እንዳበልና ከዓኒ
كن مسحينا قريفناكم سقوم كعكم محلفكم كتكونوا تسوان قبر السلام عليكم أنا تمننا عبزي كهرجكم أبقت على قاني بخال الفيديو كم تأكمي يغني ليك سبحج بسايت أنا هقوم تشاو